ዝኸበርኩም ሰማዕትና፣ 6:30 ኮይኑ ናይ ሎሚ ንግሆ 20 መስከረም ምሉእ ትሕዝቶ ዜና ሒዝና ቀሪብና ኣሎና። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። ብቐንዲ ነጥብታቱ ክፍልም። ኣብ ዓዲ ተከሌዛን ዓቕሚ መምህራን ንምምዕባል ዝሕግዝ ስልጠና ተዋሂቡ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ልዕሊ ትካል መጻረዪ ነዳዲ ስዑድያ ዝተኻየደ መጥቃዕቲ ካብ ኢራን ከም ዝነቐለ ኣሜሪካን ስዑድያን ይገልጻ ኣለዋ። ጣሊባን ኣብ ደቡባዊ ክፋል ኣፍጋኒስታን ኣብ ከባቢ ሆስፒታል ብዘካየዶ ሽበራዊ መጥቃዕቲ ቦምብ ብውሕዱ 20 ሰባት ተቐቲሎም። ዝርዝራት ዜና። ኣብ ዓዲ ተከሌዛን ኣብያተ ትምህርቲ ቀጻልነት ዘለዎ ዕቤት ንኸመዝግባ ዝሕግዝ ብምውሃድ ጨናፍር ሚኒስትሪ ትምህርትን ማሕበር መምህራንን ዞባ ዓንሰባ ዝተወደበ ስልጠና ንርእሰ መምህራን፣ ሓለፍቲ ትምህርቲ፣ ሱፐርቫይዘራት፣ መምህራንን ኮሚተ ወለድን ተዋሂቡ። እቲ ብ14ን 15ን መስከረም ዝተዋህበ ናይ ኣሰልጠንቲ ስልጠና ብቐንዱ ኣድማዕን ተለካዕን ስራሕ ንምዕማም ክካየድ ኣብ ዘለዎ ጻዕሪ ብሓፈሻ፣ ኣገዳስነት ምድላው ውጥን፣ ምሕያል ምሕደራ ኣብያተ ትምህርቲ፣ ከምኡውን መትከላትን ቅዋምን ማሕበር ዘተኮረ እዩ ነይሩ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዘስምዖ ቃል፣ ቀጻልነትን ዕቤትን ትምህርቲ ብተወፋይነት መምህራን፣ ወለዲ፣ ምምሕዳርን መሻርኽቲ ኣካላትን ከም ዝረጋገጽ ብምጥቃስ፣ ሓባራዊ ውጥን ስራሕን ምክትታልን ንዓወትን ኣድማዕነትን ዝሰላሰል መደባት ኣገዳስን ወሳንን ምዃኑ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ተከሌዛን መምህር ኣድም በሽር ብወገኑ፣ ተለካዕቲ ስራሓት ምውጣንን ምትግባርን ኣብ ኣድማዕነት ውጽኢት መሰረታዊ ከም ዝኾነ ብምሕባር፣ ኩለን ኣብያተ ትምህርቲ ምስ መሻርኽቲ ብምትሕብባር ውጥናተን ከዳልዋን መደባተን ከሰላስላን ኣተሓሳሲቡ። ዓቕሚ መምህራን ክብ ንምባል ክወሃቡ ዝጸንሑ ስልጠናታት ኣብ ዕማም መምህራን ሓጋዚ ኣስተዋጽኦ ከም ዝጸንሖም ዝሓበረ ሓላፊ ማሕበር መምህራን ጨንፈር ዞባ ዓንሰባ መምህር ክብሮም ገብረዝጊ፣ ሰልጠንቲ ኣብ ተሳትፎ ዝውደቡ ስልጠናታትን ትግባረ ዝውጠኑ መደባትን ንቕሓቶም ከበርኹ ኣዘኻኺሩ። ኣብ ንኡስ ዞባ ፎሮ ብሓፈሻ፣ ምምሕዳር ከባቢ ገደም ላሕዜን ከኣ ብፍላይ እናበኣሰ ዝመጽእ ዘሎ ተርእዮ ብርሰት ኣግራብ መግትኢ ክግበረሉ ምትሕብባርኩም ክዓዝዝ ኣብ ሓለዋ ሃብቲ ገረብ ዝነጥፉ ጸዊዖም። እቶም ኣባላት በዓል መዚ ኣግራብን እንስሳ ዘገዳምን ንኤሪና ኣብ ዝሃብዎ ሓበሬታ፣ እቲ ከባቢ ብመበቆላዊ ኣግራብ ሃብታም ምዃኑ ብምጥቃስ፣ ጸልማት ጉልባብ ጌርካ ንፈሓም ተባሂሉ ዝቑረጽ ጽሉል ኣግራብ እናሳዕረረ ኣብ ዘሰክፍ ደረጃ ብምብጽሑ ዕቱብ ቆላሕታ ክወሃቦ ኣዘኻኺሮም። ናይ ምቁጽጻር ንጥፈታት ኣብ ዘሰላስልሉ ሰኣን እኹል ዓቕሚ ሰብን መጓዓዝያን ንፈጸምቲ ናይቲ ገበን ምክትታልን ኣብ ቅድሚ ሕጊ ምቕራብን ልዕሊ ዓቕሞም ከም ዝኾነ ዝሓበሩ እቶም ወሃብቲ ርእይቶ፣ ኣመሓደርቲ ምስ ህዝቢ ብምትሕብባር ነቲ ተግባር መውረርያ ክገብሩሉን ንገበነኛታት ዘየዳግም መቕጻዕቲ ክብይኑን ተላብዮም። ብሰንኪ እቲ ጥሉል ኣግራብ ናይ ምቑራጽ ተርእዮ ኣብ ከባቢታት ደናንሎ፣ ኡምለን ዑመር ቃብረን ናይ ምጽናት ሓደጋ ዘንጸላለዎም ዓበይቲ ኣግራብ ጽሕድን ኣውሊዕን ንምዕቃብን ንምክንኻንን ነበርቲ ከባቢኦም ክሕልዉ ኣተሓሳሲቦም። ኣብ ውሽጢ እዘን ዝሓለፋ ሰለስተ ኣዋርሕ ካብ ንኡስ ዞባ ፎሮ ናብ ንኡስ ዞባ ሰገነይቲ ክኣቱ ዝፈተነ ፈሓም ብምትሕብባር ህዝቢ ከም እተታሕዘን ገበነኛታት መቕጻዕቲ ከም እተበየነሎምን ካብ ቤት ጽሕፈት ምምሕዳር ንኡስ ዞባ ፎሮ ዝተረኽበ ሓበሬታ የነጽር። ኣብ 15 ምምሕዳራት ከባቢ ንኡስ ዞባ ፎሮ ኣብ ሓለዋን ምቁጽጻርን ሃብቲ ገረብ ዝነጥፉ ሓሙሽተ ኣባላት በዓል መዚ ኣግራብን እንስሳ ዘገዳምን ኣለዉ። ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ ተራን ኣበርክቶን ሕብረተሰብ ክዓዝዝ ምስ ህዝቢ ምምሕዳራት ከባቢ ኢገሮልን ሓመርትን ንኡስ ዞባ ኣራዕታ ኣብ ዝተገብረ ርክብ ጻውዒት ቀሪቡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ መሰረታዊ ትምህርቲ መምህር ኸሊል ዑስማን፣ ተሳትፎ ተምሃሮ ምስቲ ኣብተን ከባቢታት ዝተዋደደ ኣገልግሎት ትምህርቲ ዝዳረግ ስለ ዘይኮነ፣ ወለዲ ብንቕሓት ክሰርሕሉ ኣዘኻኺሩ። ኣብ ዝሓለፈ ዓመታት ናይ ማእከላይ ደረጃ ትምህርተን ንምክትታል ብምቕጻል፣ ናብ ኣሕዳሪት ቤት ትምህርቲ ጢዖ ናይ ዝኸዳ ደቂ ኣንስትዮ ቁጽሪ ውሑድ ብምንባሩ፣ ነዚ ንምፍታሕ ኣብ ቀረበኦም ናይ ማእከላይ ደረጃ ትምህርቲ ከም እተጀመረ፣ እንተኾነ ግን እቲ ተሳትፎ ከምቲ ዝድለ ስለ ዘይዓበየ፣ እቲ ቀንዲ ጸገም ተለልዩ ፍታሕ ክናደየሉ መምህር ኸሊል ተላብዮም። ኣመሓዳሪ ንኡስ ዞባ ኣራዕታ ኣቶ ሃብተኣብ ገብረኣብ ብወገኑ፣ ዕቤት ትምህርቲ ንምርግጋጽ ካብ ወለዲ፣ ዓበይቲ ዓዲ፣ መራሕቲ ሃይማኖትን ወከልቲ ባይቶን ዝተዋጽአ ኮሚተታት ብምቋም ክስራሕ ምዃኑ ብምሕባር፣ ብወገን ምምሕዳር ግቡእ ምክትታል ከም ዝግበረሉ ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ዝሓለፈ ቀዳም ኣብ ልዕሊ ትካል መጻረዪ ነዳዲ ስዑድያ ዝተኻየደ መጥቃዕቲ፣ ኣብ ጥቓ ዒራቕ ካብ ዝርከብ ወተሃደራዊ መዓስከር ኢራን ብዝተወንጨፈ ሚሳይላት ዝተፈጸመ ክኸውን ልዑል ተኽእሎ ከም ዘሎ ሰብ መዚ ኣሜሪካን ስዑድያን ኣፍሊጦም። ኣፈኛ ሚኒስትሪ ምክልኻል ስዑድያ ብቕድሚ ትማሊ ኣብ ዝሃቦ ጋዜጣዊ መግለጺ፣ እቲ መጥቃዕቲ ከምቲ ብዕጡቓት ሑቲውን ዝተገልጸ ካብ የመን ዝተበገሰ ዘይኮነስ፣ ካብ ሰሜናዊ ሸነኽ ብዝተወንጨፉ ሚሳይላት ከም እተፈጸመን ኢድ ኢራን ከም ዘለዎን እዩ ብወግዒ ከሲሱ። ኣብቲ መጥቃዕቲ ናይ ዝተሳተፋ ሰብ ኣልቦ ነፈርትን ክሩዝ ሚሳይላትን ዘርኢ ስእሊ ዘቕረበት ስዑድያ፣ እቲ መጥቃዕቲ ብልክዕ ካበይ ቦታ ከም እተኻየደ ንምፍላጥ መርመራ ይካየድ ከም ዘሎ፣ እዚ ምስ ተነጸረ ድማ ስጉምቲ ከም እትወስድ እያ ኣፍሊጣ ዘላ። ብቕድሚ ትማሊ ምስ ወራሲ ዓራት ስዑድያ መሓመድ ቢን ሳልማን ተራኺቡ ዝተዘራረበ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብወገኑ፣ ሃገሩ ስዑድያ ንእትወስዶ ናይ ርእሰ ምክልኻል ስጉምቲ ምሉእ ደገፋ ከም እትህብ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ ብዛዕባ እቲ ብስዑድያን ኣሜሪካን ዝቐርብ ዘሎ መጠንቀቕታን ክስን ኣብ ዝሃቦ ጋዜጣዊ መግለጺ፣ ሃገሩ ንዝኾነ ኣብ ልዕሊኣ ዝውሰድ ስጉምቲ ዓጸፌታ ንምምላስ ዓቕምን ተኽእሎን ከም ዘለዋ ኣጠንቂቑ። ሚኒስተር ዛሪፊ፣ ኢራን ኲናትን ግጭትን ንምውጋድ ቀጥታዊ ዝርርብ ምስ መንግስቲ ስዑድያን ሕቡራት ኢማራት ዓረብን ንምክያድ ቅርብቲ ምህላዋ ብምጥቃስ፣ ምስ ዋሽንግተን ግን ጸኒዑ ዘሎ እገዳ ክሳብ ዘይተላዕለ ንዘተ ቅሩባት ከም ዘይኮኑ ገሊጹ። ሚኒስተር ዛሪፊ ብተወሳኺ፣ ኢራን ኣብቲ ኣብ ልዕሊ ትካል መጻረዪ ነዳዲ ስዑድያ ዝተኻየደ መጥቃዕቲ ኢድ ከም ዘይብላ ብምንጻር፣ ዕጡቓት ሑቲን ናይ የመን ግን ከምኡ ዓይነት ከቢድ ዕንወት ከውርድ ዝኽእል ወተሃደራዊ ዓቕሚ ኣኻዕቢቶም ከም ዘለዉ ገሊጹ። ብሰንኪ እቲ ብቐዳም 14 መስከረም ወጋሕታ ዝተፈጸመ መጥቃዕቲ፣ 50 ሚእታዊት ካብ ፍርያት ነዳዲ ስዑድያ ከምኡውን 5 ሚእታዊት ካብ ዓለማዊ ቀረብ ነዳዲ ብምስንኻሉ፣ ዋጋ ነዳዲ ኣብ ዓለማዊ ዕዳጋ ተዛቢዑ ከም ዝቐነየ ጸብጻባት የረድኡ። እቲ መጥቃዕቲ ክንዮ እዚ ቁጠባዊ ሃስያ ኣብ ሃገራት ማእከላይ ምብራቕ ጸጥታዊ ስግኣት ፈጢሩ ይርከብ። ድሕሪ ምፍራስ ኣፈናዊ ስምምዕ ጣሊባንን ኣሜሪካን፣ ጸጥታዊ ኩነታት ኣፍጋኒስታን ናብ ዝበኣሰ ደረጅኡ ኣንቆልቂሉ ኣብ ዘለወሉ እዋን፣ ጣሊባን ኣብ ደቡባዊ ክፋል እታ ሃገር ኣብ እትርከብ ከተማ ቃላት ነተጉቲ ዝተጻወዳ ሚኒባስ ኣብ ከባቢ ሓደ ሆስፒታል ብምፍንጃር ብዘካየዶ መጥቃዕቲ ብውሕዱ 20 ሰባት ከም እተቐትሉ፣ ኣስታት 100 ካልኦት ድማ ከቢድን ፈኲስን ኣካላዊ ሃስያ ከም ዝወረዶም ጸብጻባት ሓቢሮም። እቲ መጥቃዕቲ ዝተኻየደሉ ሆስፒታል ኣብ ደቡብ ኣፍጋኒስታን ኣብ እትርከብ ዞባ ዛቡል ዝዓበየ ትካል ጥዕና ምዃኑ ዝገለጹ ሰብ መዚ ኣፍጋኒስታን፣ ዝበዝሑ ግዳያት ናይቲ መጥቃዕቲ ሞያውያን ጥዕናን ሕሙማትን ምዃኖም ገሊጾም። ጣሊባን ኣብ ዘውጽኦ መግለጺ፣ እቲ መጥቃዕቲ ነቲ ሆስፒታል ዘይኮነስ ኣብ ከባቢኡ ንዝርከብ ቤት ጽሕፈት ሃገራዊ ጸጥታ ዕላማ ዝገበረ ምንባሩ ሓቢሩ። ሓያሎ ሃገራት ከምኡውን ኣህጉራውያንን ዞባውያንን ውድባት ነቲ መጥቃዕቲ ዝኹንን መግለጺ ኣውጺኤን ኣለዋ። እዚ ከምዚ ኢሉ እንከሎ፣ ኣብ ምብራቓዊ ኣፍጋኒስታን ኣብ ልዕሊ ዝንቀሳቐሱ ዕጡቓት ዳዕሽ ዕላማ ብምግባር ብዝተፈጸመ ደብዳብ ነፈርቲ ኲናት ኣሜሪካ፣ 15 በርጌስ ግዳይ ከም ዝኾኑን ሓሙሽተ ካልኦት ከም ዝቖሰሉን ይጋዋሕ ኣሎ። እቲ መጥቃዕቲ እዚ ን11 ዓመታት ቀጺሉ ዘሎ ግጭት ኣፍጋኒስታን ኣብ ልዕሊ በርጌስ ዜጋታት ንዘውርዶ ዘሎ ከቢድ ክሳራታት ዘጉልሐ ምዃኑ ሰብ መዚ ኣፍጋኒስታን ገሊጾም። ብመሰረት ጸብጻባት ሕቡራት ሃገራት፣ ኣብ ዝሓለፈ ወርሒ ነሓሰ ብዝተኻየደ መጥቃዕትታት ጥራይ ብውሕዱ 473 በርጌስ ከም እተቐተሉ፣ እዚ ድማ ብገምጋም 74 ሰባት ዕለታዊ ማለት ምዃኑ ክፍለጥ ተኻኢሉ ኣሎ። ጣሊባን ምስ ምምሕዳር ትራምፕ ኣብ ቐጠር ዘካይዶ ዝነበረ ዝርርብ ድሕሪ ምቁራጹን ዝተበጽሐ ኣፈናዊ ስምምዕ ድሕሪ ምስራዙን ዘካይዶ ዝነበረ መጥቃዕትታት ኣሐይልዎ ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና። ኡጋንዳ ኣብ ሰላማዊ መዓላ ዝውዕል ትካል ኒውክለሳዊ ጸዓት ንምምዕባል ዘኽእል ስምምዕ ምስ ሩስያ ከም ዝኸተመት ብቕድሚ ትማሊ 18 መስከረም ኣፍሊጣ። ነቲ ስምምዕ ሚኒስተር ጸዓት ኡጋንዳ ኤሬን ሙሎኒን ምክትል ዳይሬክተር መንግስታዊ ትካል ኣቶሚካዊ ጸዓት ሩስያ ኒኮላይ ስፓስኪን ብ17 መስከረም ኣብ ከተማ ቪየና ኦስትርያ ከም ዝኸተምዎ ሚኒስትር ጸዓት ኡጋንዳ ሓቢሩ። ብመሰረት እቲ ተበጺሑ ዘሎ ስምምዕ ኡጋንዳ ኒውክለሳዊ ትሕተ ቅርጺ ከተማዕብል፣ ከተፍርን ኣብ ጽላታት ኢንዱስትሪያዊ ፍርያት ዝውዕል ዓቕሚ ክድልብን ሩስያ ክትሕግዛ እያ። ኡጋንዳ ኣብ ተጠቃምነት ኒውክለሳዊ ጸዓት ንሰላማዊ መዓላ ዘለዋ ኣፍልጦ ንምዕባይ ዝዓለመ ናይ ምርድዳእ መዘክር ምስ ቻይናዊ ሃገራዊ ኮርፖሬሽን ኒውክሌር ኣብ ዝሓለፈ ዓመት ከቲማ ምንባራ ይዝከር። ጠለብ ጸዓት ኡጋንዳ ኣብ ዝመጽእ ዓመታት ብዕጽፊ ክዛይድ ትጽቢት ከም ዝግበረሉ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ብፕረዚደንት ዮወሪ ሙሴቬኒ ዝምራሕ መንግስቲ ኡጋንዳ ድማ እታ ሃገር ንእትውንኖ ዕቑር ጸጋታት ዩራንየም ብምምዝማዝ ኣብ ፍርያት ኒውክለሳዊ ጸዓት ንሰላማዊ መዓላ ከተውዕሎ ዘለዎ ድሌት ብተኸታታሊ ክጠቅስ ምጽንሑ ይሕበር። ብዘይካዚ መንግስቲ ኡጋንዳ ኣብ 2006 ኣብ ምዕራባዊ ሸነኽቲ ሃገር ንዝተረኽበ ዕቑር ነዳዲ ካብ 2022 ጀሚሩ ክዕድኖ ይሰርሕ ምህላዉ ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።